سلام تخاتلت مدى فوركس أكاديمي كما يلخم أبزل لخم سناي ناي عرفتن وزنقاعن جزية إنا تمنخو لو ما عند دما كم تلومود ناي سومناوي ماركت فوركاست ويدما ماركت فوركس ماركت أناليسيس حيزة مسيال لخو معلافيتهم شير لايك سبسكرايب جيركم دقفكم تقول سليزل لهم بلب يمسكنكم توم لايك شير ويدما سبسكرايب سدرايف زيكم دما لايك شير سبسكرايب بمجبر بيتسب كتكونوا بتحتنا يلعبوكم مالتيو معناته ناتكم سبسكرايب ويناتكم شير مجبر ناتكم لايك ناتكم بارتيسيبيشن ابتي channel أزي أقداسين عايكم هون أبتي سومناو زغبرو كاون العلون ناي نفوركس ويدما نفاينانس زملكت كالا حبريتات حيزق مص عبي دقف كون النيمو كلكم سبسكرايب بمقبار سدرا بيت كوينكم دقفكم كتقلصوا لي بتحتنا يلابوكم كاتلنا ناب تحستنا كنعطينا كمزي نوريو زلنا نزمت زلو سمون ناي فاندامنتال نيوز بزح يبلنان درجة زبز لاست ويك يحلفنا هنا زيا سمون زيا قرب ناي USD consumer price index ويدما CPI لاتنا سولس CPI consumer price index مال دما اتي واقع على قعد inflation كما على واقع يوسخ دي زلو يقدل دي زلو نعوه زقل داتا مالتيو زي داتا زي ريليز كون كل دما اتي منغستي نتي interest rate بو مسارات بزي CPI تجريو adjust زقبرو مالتيو معناتو نتناي CPI result ريو سلازي سولس توز CPI ازيا صلوا كلوا يا ماركت كان بزو نيوز ايفنت يبلان زي of course red folder سالنا ግን زي red folder كمتي كال ناي بعل نام فارم employment يكون ناي unemployment change بزح نيوز ايفنت زلو كما ما يكونن ماركت بزح زغانن صلوا ايحلوني كابجا CPI وصا مالتي ስለዚህ ዛ CPI ግን ሶሉስ ኣብ ግምት ፋድስን ፈራቃን ማለት እዩ ናይ UK ታይም ነዚ ኣብ ምክትታል ካልእ ግን ዳሓኒ ዘሎ ማለት እዩ ካብዚ ወፃኢ ግን እቲ ጂኦፖለቲክስ ዘሎ ኣብ መንጎ ራሽያን ዩክሬንን ዘሎ ናይ ቃዛ ናይ ሬድሲ ናይ US ኢሌክሽን ናይ ኔቶ ምስ ራሽያ ብዙሕ ፖለቲካዊ ሃዋሁ ወይ ድማ ከምዚ ዘይዓርፍ ነገራት ብዙሕ ኣሎ እዚ እውን ኣብ ግምት ክነእትዎ ኣለና እዚ እንታይ ክስዕብ ይብዚ ዝመፅእ ዘሎ ሰሙን ዝኾነ ዝፍለጥ ነገር የለን ማለት እዩ ዝኾነ ነገር ከጋጥም ይኽእል እዩ ኣብ ዝኾነ መዓልቲ ስለዚ ነዚታት ኣብ ግምት እንዳእተና ምክንያቱ ንሶም ቶም ጂኦፖለቲክስ ዝበሃሉ ኣብ ክሪፕቶ ኣብ ስቶክ ኣብ ኮሞዲቲስ ከምኡውን ኣብ በዓል ሜታልስ ኣብ በዓል ጎልድ ማለት እዩ ኣብ ብዙሕ ፅልዋታት ስለ ዘሕድሩ ንሶም ክፅለዉ እንከሎ ድማ እቲ ፎሬክስ ማርኬት ከዓ ስትሬት ኣወይ ምስ ተተሓሒዙ ስለ ዝኸይድ ፅልዋ ይገብር እዩ ስለዚ ካብዚ ፎሬክስ ፋክተር ዶትኮም ወፃኢ ነቲ ጂኦፖለቲክስ ድማ እንዳተኸታተልናዮ ክንከይድ ኣለና ብዙሓት ቻነላት ኣለውና ወይ ብዙሓት ዌብሳይታት ኣለውና ብዛዕባኡ ኒውስ ከምፁና ትኽእሉ ከም በዓል CNBC ዝብል ወይ ድማ ብሉምበርግ ኣዊታት እንዳተኸታተልና እንታይ ኣለቱ ምዕባለታት እንዳተኸታተልናዮ ክንከይድ ኢና ማለት እዩ ስለዚ ካብዚ ፋንዳመንታል ወፃኢ ግን ቴክኒካል እንታይ ይመስል ኣሎ ፎሬክስ ማርኬት ድማ let's go ወይ ድማ እንታይ ኢና ክንፅበ ዝሓለፈ ሰሙን ኣዝዩ ብሉፅ ዝኾነ ሰሙን ነይሩ I hope ካ ማለት ኩልኹም ቶም ነዚ ቻነል ዝትከታተሉ ገለ ሪዛልት ረኺብኩም ወይ ድማ ገለ ፒፕ ወይ ገለ ፕሮፊት ጌርኩም ንክትኮኑ ተስፋ ይገብር ብልክዕ ካ እንድሕር ተኸታቲልኩሞ ጌርኩም ከም ትኽእሉ እየ ዝኣምን ማለት እዩ ሕጂ ድማ ኣዝዮም ብሉፃት ዝኾኑ 5-6 ዝኾኑ ፓየርስ ነዚ ዝመፅእ ዘሎ ሰሙን እንታይና ካብኦም ክንፅበ ንዕኦም ክንከታተል ኢና ማለት እዩ ስለዚ let's go ናብ ቴክኒካል ኣናሊሲስ Okay, so ኣብ ናይ ቴክኒካል ኣስፔክት ወይ ድማ ቴክኒካል ኣናሊሲስ እንድሕር መፂና ኣነ ብዝተኻእለኒ ኣብዚ ፎሬክስ ኢንዳስትሪ ወይ ድማ እዚ ፎሬክስ ማርኬት ሓደ ሰብ ብቅልል ዝበለ መንገዲ ክርድኦ ከም ዘለዎ ዝገብር ማለት እዩ ዝኾነ ኮምፕሊኬሽን ዘይብሉ ብዓይንና ርኢና ጥራሕ ቅልል ዝበለ ናይ ፕራይስ ኣክሽን ወይ ድማ ናይ ማርኬት ዳይሬክሽን ክንሪእየሉ እንኽእል መንገዲ ክሕብረኩም ዝፈቱ ማለት እዩ ስለዚ ከምዚ ንሪኦ ዘለና DXY ኣብ ዝሓለፈ ሰሙን እንታይ ተባሂልና ነርና ፕራይስ ኣብ ናይ ኣኩሙሌሽን ፌዝ ኣትዩሎ ስለዚ
نزي بريك غير دما all the way سيل كخيديو سلازي دي اكس واي سيل ناي مخات possibility ندحرالي ودما توم ميجر كارنسي نحنا تريد نقبرم جي بي بي يو اس دي يورو يو اس دي جولد كومون توم يو اس دي جي بي واي جي بي بي جي بي واي يوم بيرس يوم دما ازي منقسقاس كلهم سلازي بفلاي مع الجولد جي بي بي يو اس دي اند يورو يو اس دي دي اكس واي نسيل مخات دحر جميرو بخمسه انالايز غيرنا از نبرنا لاست ويك اول ذا واي باي ناي مخات تقولو كلهم لنا انالايز غيرنا منيرنا مالتي سلازي كم زر دلنا دما دي اكس واي بنا 4 ساعات تايم فريم نري زلنا برايسنا بريك مس جبر اول ذا واي كندمنتاي زخون كبابي 700 بوينتس زخون وريدو مالتي زي كوردن كله دما توم زبلنا يوم ميجر كارنسيز دما ابناي بولش سنتيمنت نيرو مالتي حجي غنزمت زلو سومون انتاينا كنصبه نزمت زلو سومون دما حجي ندحرنا اوف كورس دي اكس واي ابناي سيل الله كن اوريدي ازي امبورتانت زغونه اريا اوف فاليو ودما امبورتانت زغونه كي ليفل هنا فورم سلازغبره كونتينيشن نسيل الله كنبل اي نخيلن اينا مخنياتو ابزي زلو ندحر اينا دما لمي هايلايت زكتري وتقوليهم سلازي برايس ابزي بلو ريجكت خوينير نريو لنا مالتيو سلازي there is potential probability ناي دي اكس واي retracement كنرئ مالتيو سلازي دي اكس واي there is potential price retrace كقبرمو كابز دما بايناي مخات تقولو كلو يخئلي سلازي دي اكس واي كساب نزي structures break زي قبرو سيل بوزيشن اللو إلنا بزح أي كنزارب نينا نلو مع أنت مالتي مخنياتو already تي سايكل ناتو ودي وصل زلو مالتي سلازي كابزي إريازي انتاي كقبري دي اكس واي وانتا عينت pattern form خقبرناي بسباي كتدلينا يا مالتي أبزن دحرينيا برايس already accumulation phase يأتلو مالتي سلازي تي ناتو expansion already سلازو ده there is داوت هلنا مالتي دي اكس واي حايلي كركب تقول له سلازي كل جزء دي اكس واي مالتك دولار مالتي دي اكس واي كم عينت ناي ريفرسال باترن ار ان دماتهم جولد يورو يو اس دي اند جي بي بي يو اس دي ناي بيريش سنتيمنت كنري نخلينا مالتي سلازي دي اكس واي بخم زي غيرنا كنصبينا مالتي كاب لو صباح جميرنا مالتي بمغتال this is our جيو ويدما جي بي بي اس دي دحرينا جي بي بي اس دي اذا حلف فيديو كتكاتلوا تقوليهم ناب 1.27 بريك اوت this one was our buys 1.27 باي بوزيشن نحس كاو دما all the way ابتينا يقدمي زنبر هاي ناي مبصح تقولو كله إلنا مالتي سلازي ابزن دحرينا this one was our buys last week this area 1.27 بريك اوت باي لنا رينا نيرنا مالتي كمزي نريو زلنا دما برايس all the way it gone up حجي خنتاينا كنصبه ناي GBPUSD if we see price completely ناي bullish market يزلو سلازي ناب 1.27 شومنتميتي سوري 1.28 ويدما 1.27 area retrace مس قبرنا كابزن باي بوزيشن كرينا مالتيو نزي retracement خي قبرنا جن برايس كروب بامب اب كوين سلازلو دون باي 1.27 780 الرت تقبروا تقوليهم 1.27 كابزي ارياز دما ريجكت مسكولنا برايس all the way ناب 1.30 1.400 اريا مالتي سبب زيا باي بوزيشن كنحزينا مالتي at any time جن برايس ندحر ريجكت غيرنا موبيلو اور اريا ندحر عاجي كم زي اروزيان ريازلناغا سيل بوزيشن كرينا مالتي حجي كمتي قديمه زبلكو specific points ወይ ድማ specific areas ከይተረፈ ዝህበኩም ዘለኹ ማለት እዩ ኣብዚያ area እዚኣ እንድሕር በፂሓ ማለት ኩሉ ግዜ probability እዩ number of probability there is no any 100% ዝበሃል የለን ግን እቲ potential market ነዚኦም ንብሎም ዘለና area of values ወይ ነዚኦም ዝብሎም ዘለኹ numbers እንድሕር ሃሪሞም potential ናይ ምኻት ተቆሎ ክህልዎ ይኽእል እዩ ንብባል ማለት እዩ ከምዚ ብዝሓለፈ 1.27 ብሬክ ክገብር ከሎ ባይ ፖዚሽን ንሓዝ ካብኡ ባይ ብምባል ድማ ስቶፕ ሎስ ናህና ብታሕቲ ጌርና እቲ ፕሮፊት ክንሪኦ ንኽእል ኢና ዝበልና ማለት እዩ ሕጂ ድማ ልክዕ እዚኣ ፎርሜሽን እዚኣ ክሳብ ዘይረኣና ሴል ፖዚሽን ኣይንርኣይ ፕራይስ ናብ ዝሪትሬስ ጌርልና ሪጀክት ምስ ኮነ ግን ባይ ፖዚሽን ክንሕዝ ንኽእል ኢና ኦል ደ ዌይ ጉዳይ ሕጂ ከምታ ቀዲምና ዝበልናያ እንድሕርታ ናይ ዲኤክስዋይ ሪቨርሳል ኣርያትና
GBP USD ድማ ነዚኣ ስትራክቸር እዚኣ ብሬክ ክትገብራ ስለዚ ፖቴንሻል ናይ ሴል ኦፖርቹኒቲ ኣብዚኣ ኤርያ እዚኣ ክትበና ትኽእል እያ ማለት እዩ this is our sales this is our sales ስለዚ እዚኣ ክሳብ ዘይመፀት ናይ GBP USD ሴል ፖዚሽን ከይንርኢ ብምቕፃል እዚ ናይ ዩሮ USD እዩ ዩሮ USD ድማ ላስት ዊክ ዝነበረት ቪድዮ ፕራይስ ካብዛ አኩሚሌሽን ፌዝ እዚ ክወፀልና ሞ ካብኡ ድማ ናይ ባይ ፖቴንሻል ባይ ፖዚሽን ወይ ድማ ሴል ፖዚሽን ናይ ምኻድ ከምዚያ ጌርና ኣናላይዝ ጌርና ነርና ማለት እዩ ንስትራክቸር ዚ ብሬክ እንድሕር ጌርና ፕራይስ ቢኮዝ ኣብዚ እንድሕርና ኣብ ናይ ቢዩቲፉል አኩሚሌሽን ኣቲልና ስለ ዝነበረ ድሕሪኡ ኣፍተር ብሬክ ኣውት ድማ ኣብዚ ክንሪኦ ንኽእል ኢና all the way price ካብዚ ማለት እዩ ኢሹት ልዕሊ 100 ገለን 200 ፒፕ ዝኸውን ኩሎም ከምኡ እዮም ዳርጋ 200 ፒፕ ዝኸውን እዮም ከይዶም ማለት እዩ ከም ዝሪኣ ዘለና ድማ all the way ማርኬት ጎን ስለዚ ንሕጂ ድማ እንድሕርና ፕራይስ already ኣብ ናትና ኪ ሌቨል በፂሑ ኣሎ buy is over there is no more buys price is reject ከምዚ ንሪኦ ዘለና ስለዚ at any time 1.0 ትሽዓተ ሸውዓተ ኤርያ ብሬክ ክሳብ ዘይገበረ ባይ ፖዚሽን ዝበሃል ከይንርኢ ኣብ ዩሮ USD ምክንያቱ እቲ ሳይክል ሓደ ማርኬት ኣብ አኩሚሌሽን ወይ ድማ ኣብቲ ናይ ሬንጅ ምስ ፀንሐ ካብኡ ክወፅእ ከሎ ክኸዶ ዘለዎ ናይ ኤክስፓንሽን ፌዝ ናቱ ሳይክል ናቱ ፍሉጥ እዩ ስለዚ ሳይክል ናቱ ስለወዲኡ ዘሎ ኣብዚ ባይ ምባል ኖት ኢምፖርታንት ናው at any time price እንድሕር ነዚ ብሬክ ጌርልና ግን ብከምዚ መንገዲ ንባይ ፖዚሽን ክሪአ ኢና ክሳብ ኣብዚ ማለት እዩ ስለዚ there is potential price rejection ካብዚ ስትራክቸር እዚ ድማ ሴል ፖዚሽን ናይ ምኻድ ተኽእሎ ክህልወና እዩ ማለት ስለዚ እዚኣ ብሬክ ኣውት ክሳብ ዘይረኣና ዶን ባይ ዩሮ USD ዩሮ USD ባይ ንበላ እንድሕር ብሬክ ኣውት ርኢና ጥራሕ ኢና this is our price ማለት እዩ ምክንያቱ this is beautiful ናሕና ስትራክቸር ወይ ድማ ኤርያ ኦፍ ቫልዩ ስለ ዘለና ኣብዚ ማለት እዩ ሓንሳብ ፕራይስ ሴል ፖዚሽን እንድሕር መፅኡ ግን all the way ክሳብ ኣብዚ ቦቶም ወይ ድማ ክሳብ ኣብቲ ስታርት ናይቲ ትረንድ ሴል ፖዚሽን ናይ ምኻድ ተኽእሎ ክህልዎ ይኽእል እዩ ስለዚ ዩሮ USD ድማ ብከምዚኣ መንገዲ ጌርና ክንፅበያ ኢና ወይ ክንከታተላ ኢና ማለት እዩ beautiful setup okay next GBP GPY ክንሪኢና so GBP GPY last week price ካብዚኣ ስትራክቸር እዚኣ ብሬክ ክትገብረልና ሞ all the way እንድሕር ነዚኣ ብሬክ ጌራትና by this is our target ኢልና ሴል ፖዚሽን እንድሕር ኮይኑ ድማ ፕራይስ ካብዚኣ ሪጀክት እንድሕር ኮይናትና ካብዚኣ ኤርያ እዚኣ ሪጀክት እንድሕር ጌራትና ድማ all the way ፕራይስ ሴል ፖዚሽን ኢልና ሒዝና ነርና ሕጂ ብክልቲኡ እያ መሊኣትና GPY ምክንያቱ ኣፍተር ብሬክ ኣውት ስትሬት ኣዌይ ታርጌት ኤርያ ናትና ሃሪማትልና ኣላ ስለዚ ኣብዚ ሴል እንተዘይልና this is our sales ስታ ናይ ሰንበት ዝነበረት ኣናሊሲስ ማለት እዩ ብድሕሪኡ ፕራይስ ናትና ብሬክ ጌርና ድማ ልዕሊ 250 260 ፒፕ ድማ all the way it drop down ስለዚ ሕጂ ኸ እንታይና ክንፅበቅ ኣብ GBP GPY cycle is over now ኣብዚ እንድሕርናዮ ከምቲ ቀዲመ ዝበልኮ ፕራይስ ሓንሳብ ካብ ሬንጅ ወይ ድማ ካብ ብሬክ ኣውት ምስ ከደ ናቱ ሳይክል ክበፅሖ ዘለዎ ኤርያ ኣሎ ስለዚ ሳይክል ናቱ ብዚ እንድሕርናዮ it is mitigated done there is no more sales ስለዚ GBP GPY ድማ ከምዚ በዚ ኣሮው ጌረላ ዘለኹ ፕራይስ ንእሽተይ pull back to the downside ክንፅበይና magnified ናብዚ ኤርያ እዚ ፕራይስ ፑሽ ክገብረልና ሞ ካብዚ ድማ ናይ ባይ ናይ ምኻድ ተኽእሎ ዝለዓለ ክህልዎ እዩ ማለት ስለዚ at any time ድማ GBP GPY ሴል ፖዚሽን ዝበሃል ከይንርኢ ክሳብ ናይዚኣ ብሬክ ኣውት ዘይረኣና ማለት እዩ this one ናይዚኣ ብሬክ ኣውት ክሳብ ዘይረኣና ዝኾነ ሴል ፖዚሽን ከይንሕዝ ግን at any time ፕራይስ እንድሕር ስትሬት ኣዌይ ነዚኣ ብሬክ ጌራትልና ፕራይስ it will retest this one 185 without any doubt this is your target area ስለዚ ኣብዚኣ ናይ ምብፃሕ ተኽእሎ ክህልዋይ ስለዚ ብከምዚኣ መንገዲ ጌርና ንከታተላ ሲምፕል ወይ እዚኣ ፕራይስ ብሬክ ሪጀክት እንድሕር ጌራትና ከምዚአን ፕሪቪየስ ዘለዋ ማለት እዩ ባይ ፖዚሽን ክንሕዝ ኢና all the way ሪቨርሳል ፕራይስ ነዚ 188 እንድሕር ብሬክ ጌርልና ዳውን ሳይድ ግን ስትሬት ኣዌይ ናይ ሴል ፖዚሽን ክርኢና ማለት እዩ okay there you go ስለዚ GBP GPY ነዚኣ ትመስል beautiful setup እዚኣውን next USD GPY ክርኢና USD GPY if we see last week maybe ቶም ኣብ ሴሽን ብሓንሳብ ዘለና ተኣካዳሙ ዘለኹም ሰባት ብዙሕ ግዜ ሴል ፖዚሽን ካብዚ ሒዝናያ ነርና ኢና ፕራይስ
straight away ካብዚ trap area ወይ accumulation ምስ ወፀ ድማ this one was the target market is already filled ከምዚ ንሪኣ ዘለና price already ልዕሊ 200 ፒፕ ዝኸውን ወሪዱ ኣሎ ማለት ሕጂ ድማ price already cycle ናቱ ወዲኡ ኣሎ there is no more sales ከምታ ናይ GBP USD ክዛረበላ ፀናሕኩ ድማ እዚኣ rejection ናይ USD JPY ካብዚ ክርኢና ብድሕሪኡ price retest ምስ ገበረልና ድማ reversal for buys ክርኢና እዚኣ ናይ USD JPY ሕጂ ንባይ ፖዚሽን ድሕሪ ክትከይድ ኮይና እታ ናይ DXY ክንዛረበላ ፀናሕና ኣብ መጀመርታ ከዓ reverse ክትገብር ኣለዋ ማለት እዩ ምክንያቱ USD JPY and DXY they are positively correlated ማለት እዩ USD እንድሕር ሴል ፖዚሽን ይኸይድ ኣሎ ኮይኑ USD JPY ድማ ሴል ናይ መኸተቕሎ ክህልዎ እዩ ማለት ስለዚ USD JPY ድማ بخمسة من قد نزل بريك ساب زي قبرتنا don't look for sell at any time زيك ساب زي رانا sell position هين رأينا زي عند حر بريك جراتنا دما كم تي زبالنا cycles لزلوا ما تي price كبوس حزلوا يكهرمو زلوا areas لزلوا that's the next target even partial موساد even amongo موسى أيدلنا نحن حنساب sell position إزنيا stop loss نهنا ناي 5 بيب 4 بيب لعله نقبر نخلينا مخنياتو ريسك ريوارد ازي عبس لزخونه مالتي كابزي نحر وريدو كساب 300 400 بيب ناي مراد تقولو كلوي مالتي زند حرينا almost 700 بيب على سلازي 5 بيب ستوب لوس غيرنا 7 بيب تارجت نغيرنا it is more than enough مالتي سلازي ازيا اقداسي ستابي ازيا بخمزون كريانا at any time جن برايس ندحر كابز ريجكت وين غاد السيم لعلي أزي بزح بيب كنري الله أنا مالت سلزي USD JPY دما أزيا important setup نايزي سومون زي مالت finally we are here with the boss Mr. Gold كل فيديوهات نحر تمليش نار إني أنا ناي ورحي ناي كلتو ورح سلستو ورحي كساب كاب ورح عسرتنا كاب أكتوبر جميرنا مالتي أب ناي جولد أب زخونا أناليسيس تبزح أناليسيس ناي فيديوهاتين نحرينا جولد باي ترحنا نبل نيرنا جولد باي ترحنا أنالايز نقبر نيرنا الريزن ناي جولد تبزح جزء أنالايز نباين رئيس نبرنا دماتي جيوبوليتكس مالتي جيوبوليتكس كنزارب نكلنا زي نبلوز لنا ناي كازا ناي رشا ناي ريتسي كل زيتات تدميرو أبتي ناي عالم إيكونومي بزح ستيبل زي كونتاتي فتير زلو كومو ستيبل انت زي كوينغا انفسترز كل جزء كم سيف هيفن ويدما كم انشورانس كم مدحن زقصر جولدي سلازي كل انفستر كابتي فيات كارنسي حزوة سنحة ناب جولد انفستيجر بمخنياتو بزح انفليشن كان انسلا زلو مالتي اب جولد انفست خبري زمر سلازي زوكنا سلازونا دما جولد بزي مقراص كابور عسرته جميرو بزي مقراص برايس أبناي بولش ويدما every single day واقعنا وسخي غير مالتي حجي last week ندحريناو برايس ناي جولد أب عسراتي ساعة بريك ندحرجيرو باي بوزيشن نحاز تباهلنا نيرنا مالتي عسراتي ساعة زي لاين زي مالتي عسراتي ساعة بريك أوت لباي بوزيشن كنحزينا كابزيا باي كنحزن كلنا خا تارجتنا دحرتا فيديو رينا نزي all time highs نبرة ميتيجيت كجبر سلزخونه نزي كاندل زي at any time ميتيجيت كجبراي سلزي تارجتنا بزي زخونه فير وبزي زخونه فرح بزباي مسحزنا كسبب زي أنا all time ميتيجيت زي كونت ستراكشر نباي بوزيشن كخيدي إلنا رينا نيرنا مالتي سلزي last week very hot زخونه أكايدا كخيد أني مالتي straight away دما برايس نزل نبلزلنا بحتصير جزء أب وشتي كلتا سلسلة معلتي ميتيجيت جيرو بس مالتي بدحري دما حجي كل جزء أماركت كنردو زلنا all time high all time lows بحال نجار يلن معناته تي all time high ويدما all time lows بحال مي جلا جزياتون حدش يكريت كوين مالتي سلزي كمزي مبزحتو سبنتايز ولا all time high نحرمت حماركت سخشيات على ويدما all time لو ندحر بسيحو ويدما انت خوينغا بايك بالكم زلو ويز حسب جنكم ايكونن مخناتو تي all time low ويدما all time highs نبره قدمي زنبره سلاز بريك زغبرو يكيدو سلازي at any time دما ز ستراكچرز غارانت كم زيبلو برايس بريك غبرو كم زغل كنردو كنكلالنا كونسبت كنردو سلاز دلو خي مالتي سلازي برايس دما نز بريك غيرو all straight away all the way gone up Friday obsession ناي non farm employment change
ትሬድ ክንገብር ከለና እንድሕር ዘኪርናዮ ፕራይስ ሓንሳብ ነዚ ብሬክ ምስ ገበሮ ድማ ኣብ 22 ታክ ክገብር እዩ ፕራይስ 22 ናይ ምብፃሕ ትኽእሎ ዝለዓለ ኣለዎ ኢልና ኣናላይዝ ጌርናዮ ነርና ማለት እዩ ስለዚ 22 ድማ ብዘይ ዝኾነ ስትሬት ኣወይ ታክ ጌርና ኣሎ ላስት ዊክ ብምንታይ እዚ 22 መሪፅናዮ ናብ 22 ናይ ምብፃሕ ትኽእሎ ክህልዎ እዩ ጎልድ ኢልና ማለት እዩ ኣብዚ ክሪአኩም እየ if we see in a weekly pattern ወይ ድማ ኣብ ናይ weekly time frame እንድሕር ርኢናዮ ኣዝዩ beautiful ዝኾነ ቻነል ወይ ድማ ኣብ ትረንድ ኣለና ኣብዚ ብናይ ዊክሊ ዳስ ዋይ ከዓ ኣብ 22 ጎልድ ታግ ናይ ምግባር ናይ ምብፃሕ ተኽእሎ ዝለዓለ ኣለዎ ኢልና ኣናላይዝ ጌርና ነርና ማለት እዩ ስለዚ ሕጂ ድማ እንድሕር ርኢናዮ ጎልድ ፕራይስ ኮምፕሊትሊ ሪጀክት ጌርልና ኣሎ ካብዚ 22 ንብላ ዘለና ስለዚ ሓደ ማርኬት ባይ ምስ ጀመረ ብኡ ገይሩ ባይ ጥራሕ ኣይከይድኒ ወይ ድማ ሴል ምስ ከደ ብኡ ገይሩ ሴል ጥራሕ ኣይከይድኒ ምክንያቱ ዋላቲ ጂኦፖለቲክስ ንብሎ ዘለና ማዕረክ እንትዝፀልዩ ኣብዚ የብፅሓዮ እምበር ሕጂ ድማ ፕራይስ ብሪዚን የድለየ ወይ ድማ ፑልባክ የድለየ ሪትሬስ ክገብር ክኽእል ኣለዎ ቮሊዩም እናጉደለ ስለ ዝኸይድ ወይቲ ባይ ዝብል ድማ ናቱ ፕሮፊት እናውፅእ ስለ ዝኸይድ ቮሊዩም ናቱ እናጎደለ ይኸይድ እዩ ዋላቲ ጂኦ ፖለቲክስ ይኹን ዋላቲ ፋንዳመንታል ኣቦቱ እንከሎ ማለት እዩ ስለዚ ጎልድ ዶን ባይ ናው ጎልድ ዶን ባይ ናው እንታይ ክንፅበይና ነዚ ዝመፅእ ዘሎ ሰሙናት ካብ 22 ሪትሬስመንት ናይ ምግባር ዝለዓለ ተኽእሎ ክህልዎ እዩ ማለት እዩ ስለዚ ዝኾነ ሰብ ባይ እንድሕር ኢልኩም ኣለይኩም ኮንኩም ቴክ ዩር ፕሮፊት ማለት ፐርሰናል ኣራያናተይ ክኸውን ይኽእል እዩ ግን 22 በፂሑ ኣሎ ስለዚ there is high probability ነዚ ዝመፅእ ዘሎ ሰሙን ኩሊን ወይ ድማ ናይ ሪትሬስመንት ናይ ምግባር ትኽእሎ ማለት እዩ ስለዚ ሪትሬስ ክገብር እንከሎ ድማ ናብ 2150 ወይ ድማ 2149 ኤርያ ናይ ብፒፕ ክንርአና እዚ ብፒፕ እንድሕር ርኢና ድማ ከባቢ 400 ፒፕ ወይ ድማ 500 ፒፕ ዝኸውን እዩ ማለት ስለዚ ሶሪ ነዚ ሪትሬስ ናይ ምግባር ተኽእሎ ስለ ዝህልዎ ካብ 22 ኤርያ ብናይ ስሞለር ታይም ፍሬም ክሪአኩም እየ this how we'll wait for this market price it will push all the way up for from Monday ማለት ኢና ኣብዚ ኤርያ እዚ ነዚ ናይ previous high mitigate ምስ ገበረ ካብዚ ግን there is potential market drop for sales ማለት እዩ ክሳብ ኣብዚ ናይ ምውራድ ወይ ሪትሬስ ናይ ምግባር ተኽእሎ ስለዚ ሓደ ማርኬት all the way buy ምስ ከደ ደድሕሪኡ ባይ ጥራሕ ኣይትብልን ኢኻ ስለዚ of course ክኸይድ ይኽእል እዩ sorry of course ክኸይድ ይኽእል እዩ ካብዚ ዘለዎ ንላዕሊ ግን ባይ ምባል ሕጂ it is not safe ኩሉ ሰብ በሊዑ ምስ ወደ ወይ ድማ ናቱ ፕሮፊት እናወሰደ እንከሎ ኢኻ ባይ ተኣቱ ዘለኻ ስለዚ ዶን ባይ ከምቲ ቀዲመ ዝበልኩ ናተይ ፐርሰናል ኣረኣያ ክኸውን ይኽእል እዩ ግን I'm not willing to buy gold now እዚ ዲስካውንት ናብ 21,500 ኤርያ ሪትሬስ ክሳብ ዘይረኸብና ዶን ባይ ኢት ብድሕሪ ካብ 22 ግን it will be safe to look for short position so that's all for today GBP USD Euro USD GBP GPY USD GPY common gold ሓሙሽተ ኢምፖርታንት ዝኾኑ ፓይርስ ርኢና ኣለና ነዚኦም ንከታተሎም ኣዝዩ ብሉፅ ዝኾነ ሰሙን እውን እዚኦም ከም ዘሕልፉ ይተኣማመነ ሃፍ ዊክ ረቡዕ ናቶም ኣብዴት ላይቭ ክንመፅእ ኢና ማለት እዩ ከምቲ ቀዲምና ዝበለያቶም ሳብስክራይብ ዘይገበርኩም ወይ ላይክ ዘይገበርኩም ቢ ካይንድ ትኹኑ ኩልኩም ሼር ላይክ ሳብስክራይብ ጌርኩም ጆይን ግበሩና ማለት እዩ ሰናይ ናይ ትሬዲንግ ሰሙን ንኩልና ከም መወዳእታ ዝብሎቲ ሪስክ ማኔጅመንት ኩሉ ግዜ ኣይንረስዕ ዩዝ ፕሮፐር ሪስክ ማኔጅመንት እዚ ኣነ ናተይ ፐርሰናል ኣረኣያ ተዛሪበሉ ዘለኹ ከም ጋራንቲ እንታይ ንውሰዶ ማለት እዩ ብካልእ ቪድዮ ክንራኸብ ኢና ሰናዩ ቻው